ሰላም ክቡራት ተኸታተልቲ፣ ከመይ ትቕንዩ? እዚ ዜና መጽሔት እዩ። ዜና መጽሔት ኣብ ናይ ሎማዓንቲ መደብና እውን ክልተ ኣገደስቲ ዝበልናዮም ኣርእስቲ ሒዝናልኩም ቀሪብና ኣለና። እቲ ቀዳማይ ኣርእስቲ ምናልባት ኣገዳስነቱ ኣዝዩ ልዑል እዩ ንብሎ፣ ህይወት ሰባት እውን ዝትንክፍ ስለ ዝኾነ፣ እቲ ምስኡ ተኸቲሉ ዝመጽእ ፕሮግራም ኣሪኹም ክትከታተልዎ እንዳዓደምና፣ እቲ ቀዳማይ ኣርእስቲ ቀሪብናዮ ዘለና ብዛዕባ ኣብ ምውጻእ ሸርኩርትን ኣገባቡን ዘሎ ብልምዲ ዝኸይድ ዘሎ ጥራሕ ነቲ ሸርኩርቲ ናይ ምውጻእ ሓሳብ እምበር ነቲ ብድሕሪኡ ዝመሓላለፍ ናይ ቲዮሪ ትምህርቲ ብግቡእ ዘይምሓዝ፣ ድሒሩ ከኣ ቆልዑትን ፋሚልን ስድራን ሒዝካ ኣብ ትኸደሉ ግዜ ኣገባብ ሰኣን ምፍላጥ እንዳተቐጻዕካ መዋእልካ ምኻድን ምስኡ ተተሓሒዙ ዝመጽእ ዘሎ ሽግራት ብዝምልከት ኣብዚ ብ ሃርሞኒ ሜድያ ከምቲ ኩሉ ሻዕ ንገብሮ ብዛዕባ እዚ ዓውዲ እዚ ኣፍልጦ ኣለዎ ዝበልናዮ ሓው ደጀን ጸጋይ ኣብዚ መጺኡ ሓደ ፕሮግራም ናቱ ኣዳልዩ እቲ ሕጊ ትራፊክን ሕብረተሰብን ዝብል መደብ ናባኹም ከቕርብ ምዃኑ በዚ ኣጋጣሚ እንዳገለጽና፣ ከም መእተዊ ብዛዕባ ሌላ ምስ ነብሱን ዘጋጥሙ መሰረታውያን ጌጋታት እንታይ እዮም ዝብል ሓፈሻዊ ሓበሬታ ብዛዕባ ሸርኩርቲ ምውጻእ ዘሎ ጌጋታትን ዝምልከት ኣብ ድሕሪ እዚ መደብ እዚ ክገልጸልና እዩ። ንዕኡ ክትከታተሉ ክገድፎ እየ። ኣብዚ ዘጋጥም ዘሎ ጌጋታት መብዛሕትኡ ዝተገብረ መጽናዕቲ ድሕሪ ሓደጋታት፣ እቶም ኣብ ሓደጋ ዝኣተዉ ሰባት ድሕሪ ዝተደጋገመ ፈተና፣ ገሊኦም ስጋዕ 15፣ 18 ግዜ ቲዮሪ ተፈቲኖም ዝሓለፉ ሰባት ምዃኖም፣ እዚኦም ከኣ ብምሽምዳድ ዝሓልፉ ዘለዉ ደኣ እምበር ብመጽናዕቲ ከም ዘይሓልፉ ዘለዉ፣ ብፍላይ እቲ ናይ ሽርኩርት ፈተና ዝበሃል ፋክት እዩ። ፋክት ከኣ ኣጽኒዕካ እንተፈሊጥካዮ ክትጋገዮ ዘይትኽእል፣ ንሓዋሩ ምሳኻ ዝተርፍ ዝጸንሕ ስለ ዝኾነ፣ ሓላፍነት ተሰሚዕዎ ሰብ ስድራን ቤተሰብን ሒዙ ክዝውር እንተኾይኑ ጽባሕ ንግሆ ከጋጥሞ ዝኽእል ጌጋታት፣ እሞ ኸኣ ኣብ ከም በዓል ሽወደን ዓይነት ብዌዘር ኣዝዩ ዝትንከፍ ሃገር ብግቡእ ኣገባብ እንተደይ ሓሊፍካዮ ስድራኻን ህይወትካን ህይወት ስድራ ቤትካን ኣብ ሓደጋ ተእቱ ኣለኻ ማለት ስለ ዝኾነ፣ ብዛዕባ እዚ ጉዳይ እዚ ክትጥንቀቑን ነዚ ዝምልከት ከኣኒ ነዚ ተዋሂቡ ዘሎ መረዳእታ ኣብ ቀጻሊ እውን ሓው ደጀን ንዘቕርቦም ትምህርትታት ብዛዕባ ሕግን ትራፊክን ዝምልከት ንዑ ክትከታተሉ እንዳዓደምኩ፣ እቲ ቀዳማይ ኣርእስትና ብዝበለጸ ሓው ደጀን ዘርዚሩ ክገልጾ ስለ ዝኾነ ምስኡ ክትከታተልዎ ይገድፈኩም። ሰላም ክቡራት ተኸታተልቲ፣ ከመይ ትቕንዩ? እዚ ሃርሞኒ ሜድያ እዩ። ሃርሞኒ ሜድያ ንሎማዓንቲ ጋሻ ዓዲምናልኩም ኣለና። እዚ ጋሻና ነብሱ ከላልየና እዩ እሞ ናብቲ ሒዝናዮ ዘለና መደብ ድሕሪኡ ክንኣቱ ኢና። እንኳዕ ሰላም መጻኻ ጋሻና። እንኳዕ ደሓን ነብስኻ ጸናሕካ። ዶ ተላልዮም ንተኸታተልቲ? ጽቡቕ። ኣነ ደጀን ጸጋይ ይበሃል። ተቐማጢ ኣብ ሽወደን ስቶክሆልም ማለት እዩ። ኣብዚ ሕጂ ሰዓት ከም መምህር ናይ መኪና ኮይነ እሰርሕ ኣለኹ። ኦኬ ደጀን፣ ሓደ ኣገዳሲ ነጥቢ ኣብዚ ሽወደን ዘሎ ብፍላይ ኣብ ናይ ማኪና ምምራሕ ትምህርቲ ዘጋጥሙ ጌጋታት፣ ዝረኣዩ ሓደጋታት፣ ብፍላይ ከኣ ሰባት 17 ግዜ፣ 15 ግዜ ተፈቲኖም ናይ ምሕላፍ ነገራት ኣሎ እሞ፣ ከም ተመክሮኻ ከም መምህር ምዃንካ መጠን ካብቶም ዝረኣዩ ቀንዲ ጌጋታት ትብሎም እንታይ እዮም? ከምቲ ኣብቲ ቀጺልና ንዛረበሉ ጉዳይ እውን ኣገዳስነት ናይዚ ጉዳይ ዓቢ ስለ ዝኾነ፣ በዚ ዝምልከት እውን መደብ ሒዝካ ክትቀርብ ምዃንካ ሓሳብ ኣሎ። ነዚ ጠቒስካ እቶም ዝግበሩ ጌጋታት መጀመርያ ዘርዚርካ ገለ ክትብለና። ጽቡቕ። ሕጂ እንታይ ድዩ፣ ብዙሕ ዓይነት ጌጋታት እንዲ ዘሎ ወይ እውን ብዙሕ ዓይነት ከጋጥሙ ዝኽእሉ ጌጋታት ኣለዉ። ሕጂ ካብቶም ብዙሓት ገለ ክንጠቅስ ክንፍትን ኢና። ንኣብነት ሓደ ሰብ ብዛዕባ ናይ ሸርኮት ወይ ናይ መምርሒ ፍቓድ ከውጽእ ክሓስብ እንከሎ፣ ደንጊኻ ምጅማር ማለት እዩ። ማለትሲ ደንጊዮም ኣብ ናይ 0 ሰዓት ሰሙን ክተርፎም እንከሎ ንሓደ ቲዮሪ ወይ ናይ ቃል ክገብሩ መጽናዕቲ ይጅምሩ። ሽዑ ተብተብ ይኸውን እሞ፣ ከይተገደሱ ወይ ከይሓዝዎ ከየጽንዕዎ ብዕድል ኢሎም ይኸዱ ማለት እዩ። እዚ ሓደ ካብቲ ጌጋታት ማለት እዩ። እቲ ካልኣይ ከኣ ብዕምቆት ዘይምጽናዕ። ብዕምቆት ክብል እንከለኹ፣ ጫፍ ጫፉ ጥራይ ነቲ ሕቶ ሽምድድ ሽምድድ ኣቢልካ ትኸይድ እሞ ቁሩብ ተቐይራ እንድሕር ጸኒሓ፣ ይጋገይዋ ማለት እዩ። ሕጂ ብዕምቆት ክብል እንከለኹ፣ እንድሕር ከቢድካ እቲ ቃል ኣብቲ መጽሓፍ ኣቲኻ እንታይ ክብል ደልዩ ወይ እንታይ ክብለን ደልዩ ንዓይ ኢልካ እንድሕር ርኢኻ ግን ይርድኣካ እሞ እቲ ሕቶታት ሽዑ ወላ ተገምጢሉ ተመጸ ክትምልሶ ትኽእል ማለት እዩ። ከም ሳልሳይ ከኣ ኣብዚ ናይ ፍላሽ ወይ ኣብ ኣፕ ጥራይ ምጽናዕ፣ ኣብ ኣፕ ወይ ኣብ ፍላሽ ጥራይ ምጽናዕ ማለት ከኣ ሽምድድ ሽምድድ ኣቢልካዮ ምኻድ ማለት እዩ። ሕጂ ሽምድድ ሽምድድ ኣቢልካዮ እንድሕር ኬድካ ኣብቲ ግዜ ፈተና እንድሕር ቀይሮሞ መጺኦም፣ እቲ ትጋገ ማለት እዩ። ምክንያቱ ብዕምቆት ስለ ዘየንበብካዮ እዩ ደኸውን ደሎ። ሕጂ እንታይ እምበልኩ ኣነ፣ እቲ ሰብ ተገዲሱ ግዜ ሂቡ ልክዕ ከምቲ ካልእ ትምህርትታት ከምቲ ዩኒቨርሲቲ ኹን ወይ ካልእ ሞያታት ክትወስዶ ኢልካ ተገዲስካ ተፅንዖ፣ እዚ ኸ ልክዕ ከምኡ ተገዲስካ እንድሕር ኣፅኒዕካዮ ግዜ እኹል እንከለካ ናይ ምሕላፍ ተኽእሎ ኣሎ ማለት እዩ። እዚ ካብቲ ጌጋታት ማለት እዩ። ምናልባት ኣብዚ ትብሎ ዘለኻ እንታይ እዩ ብዙሕ ግዜ ንብሎ ዝብሎ ኣነ እውን ናይ ሸርኩርቲ ቲዮሪ ፋክት እዩ። ፋክት ከዓ ኣይቅየርን እዩ። ተተመሓይሹ ዓመት ቆፂሮም ይነግሩኻ ከዓ ፋክት እዩ፣ ኩሉ ሰብ ዝኽተሎ እዩ። ፋክት ከዓ ክትፈልጦ እዩ ዝግባእ። እዞም ትብሎም ዘለኻ ሰባት ኣብ ምንታይ እዮም ደሸጉሩኻ? ዘዊሮም ማኪና መፂኦም ኣብ ፓርከሪንግ ደው ኢሎም ናባኻ መፂኦም ኣብዚ ደው በሃል ድብሉኻ። እቲ ሸርኩርቲ ንገዛ ድዮም ሰዲዶምሎም ዋላ ተፈቲኖም ድዮም ኣምፂኦም እሞ እንድሕር ዳ ፓርከሪንግ ደው በሃል ድይበሃልን ዘይፈሊጡ ከመይ ገይሩ እቲ ሸርኩርቲ ወሲድዎ ኣሎ ማለት እዩ። እዚ ትብሎ ዘለኻ እዩ። እሱ ግን ኣይኮነን። እቲ ዝዓበየ ሓደጋ ቆልዑት ፋሚሊ ዘለዎም ነቲ ሸርኩርት ብዝኾነ መንገዲ ኣውፂኦሞ ህይወት ሰባት ኣብ ሓደጋ ዘእትውሉ ኩነታት እውን ይረኣዩ። በዚ መዳይ እቲ ነቲ መፅሓፍ ኣንቢብካ ነቲ ሕቶታት ፈሊጥካ ፍልጠት እሞ ፋክት እንተኮይኑ ከዓ እንተፈሊጥካ ክትተርፍ ከም ዘይትኽእል ምእማን ተሪፉ ብምሽምዳድ ምእታው ልሙድ ኮይኑ ኣሎ። ኣብ ከምዚ ልሙድ ጌጋታት ትርእዮም። ንኣብነት እስኻ ሕጂ እንታይ እዩ ኣነ ኣብ ባዕለይ ዝሓስቦ መምህር ዘይኮንኩ ከለኹ እንታይ እዩ ክትምህሮም ከለኻ ምዝዋር ማኪና ሒዝኩም ክትከዱ ከለኹም ነቲ ኣብ መፅሓፍ ተነቢቡ ክፍለጥ ዝግባእ ነገር ኣይፈልጥዎን። ስለዚ ነቲ ሕግታት ምልክታት ብልክዕ ኣይክተልዎን። ኣብዚታት ከጋጥም ዝኽእል ነገር እንታይ እዩ? ሓደ ሰብሲ ኣንቢብዎ ድዩ ኣየንበቦን ካብቲ ክትዝውርዎ ክትምህርዎ ከለኹም ክትርድእዎ ትኽእሉ ዶ? እወ፣ ሕጂ ክትርድኦ ትኽእል ኢኻ። ብኸመይ እንድሒልካኒ፣ ሓደ እቲ መፅሓፍ ኣሎ ኩሉ እንታይ ክትገብር ኣለካ መጀመርታ ቅድሚ ምዝዋርካ መኪና ወይ ክትዝውር ምሕሳብካ፣ ወላ እውን ኣብቲ ኢንትሮዳክሽን ኮርስ ዝበሃል ምስቲ ሃንድሌጋሪ ናትካ ትኸደሉ ግዜ ኣብኡ እውን ትመሃር ኢኻ። እንታይ ክትገብር ኣለካ ቅድሚ ምጅማርካ፣ እቲ ናትካ መምህር ወይ ናይ ፕሪቫት መምህርካ እንድሕር ኮይኑ፣ እንታይ ክገብር ኣለዎ ድብል ኣሎ መበገሲ ማለት እዩ። ሕጂ እቲ መበገሲ ወላ እቲ ሃንድሌጋሪ ኣብ ግዜ ብፕሪቫት ኣብ ትዝውረሉ ብኡ ተኸቲሉ እንድሕር ከይዱ ይሕግዞ ማለት እዩ ነቲ ተምሃራይ ብግቡእ ክዝውር። ከም ካልኣይ ከዓ እቲ መፅሓፍ ንሕና ነንብቦ መፅሓፍ ብዛዕባ ናይ ትራፊክ ማለት እዩ፣ ኣብኡ እውን ብዕሙቕ ዝበለ ተዘርዚሩ ኣሎ እንታይ ክትገብር ኣለካ። ንኣብነት ከምዚ ዘምፅኦ ካል ብዛዕባ ፓርኪን እንድሕር ርኢና ሕጂ ገለገለ ሰባት ኣለዉ ክሳብ ሕጂ ወላ ላይሰንስ ኣውፂኦም ወይ ሸርኩርት ደይፈልጥዎ እቲ ሰዓታት። ንኣብነት ፔ ትብል እንድሕር ኣላ ኮይና መዓስ ኣብኡ ፓርኪን ክንገብር ፍቀደና ደይፈልጥዎ ሰባት ኣለዉ። እዚ ሕጂ እንታይ እዩ? ካብቲ ብዕምቆት ደይምርዳእ እምበር ቀሊል እዩ። ኣብቲ መፅሓፍ እዩ ተፃሒፉ ዘሎ። እንድሕር ኣንቢብካዮ ተገዲስካ ክትፈልጦ ትኽእል ኢኻ። ሕጂ እዚ እቲ ንሓደ ሰብ ኣንቢብዎ ዶ ወይ ፈሊጥዎ ዶ ክትብል እንድሕር ኮንካ ወይ ክትግምቶ እንድሕር ኮንካ ወይ ክትመዝኖ ኣብዚኣ ትበሃል ድያ እንድሒልካ ከም ደይ ኣፅኒዓስ ትርድኦ ኣለኻ ወይ ከዓ ኩልኩል ይበዚ ምእታው እናበለ እንድሕር ክኣቱ ፍትን ኣሎ ኮይኑ፣ እዚ ንባዕሉ ከም ደይ ኣንበበ ትፈልጥ። ዋላ ሕጂ ኣነ ከም ነብሰይ ኣብቲ ግዜ ንምህረሉ ግዜ፣ ኣብቲ ግዜ ንምህረሉ እዋናት ክሪኦም እንከለኹ ኩልኩል ይበዚ ምእታው እናበለ እንከሎ ሓንቲ ኣማራፂ ንየማን ምዕፃፍ እንከላ ናበይና ሕጂ ኸኢሉ ሓተካ። ሽዑ እንታይ ይኸውን? እንዳረኣኻዮ ኩልኩል እዩ ድብል ዘሎ ንቕድሚሲ ንምንታይ ትሓትት? ኩልኩል ተኮይኑ ኩልኩል እዩ። ባዕልኻ ፍራቻ ሂብካ ደይ ትጥዎ ትብሎ ማለት እዩ። ሕጂ በዚ ክትመዝኖ ትኽእል ኢኻ ነቲ ሰብ። ሕጂ ኣብኡ እንታይ እቲ ዝመፅእ ምናልባት ከም ምኽሪ ክንቦም ንተኸታተልቲ፣ እቶም ሸርኩርቲ ውፅኦም ግን ከዓ ናይ ውሽጢ ፍልጠቶም ዕጋበት ደይብሎም፣ ሙሉእ ብሙሉእ ከምቲ ዝግባእ ኣይገበርኩን ዝብሉ ሰባት ንፅህና ፅቡቕ እዩ፣ ህይወት ስድራ ኢኻ ተድሕን። ተመሊሶም እውን ነቲ መፅሓፍ ተንበብዎ እንታይ ፀገም ኣሎ? ምክንያቱ ካብ ኣውፁ ኣውፁ ዳ ፀገም የለን። ግን እቲ ክግበር ዝግባእ ንኣብነት ናይ ቆልዓ ወንበር ኣሎ፣ ብኸመይ ተኣስሮ ንምንታይ ኣይተኣስሮ፣ ኤርባግ ዝምልከት ኣሎ፣ ንህይወት ናይ ቆልዓ ስጋ ሓደጋ ከምፅእ ዝኽእል ከበድቲ ነገራት ኣለዉ። ኣንቢብካዮም ወላ ድሒሩ ክትርድኦም ዘለካ ነቲ ሓደጋ፣ ምክንያቱ ቀሊል ሓደጋ ኣይኮነን ዘጋጥም። ከም ዝሰምዖ ነበርና ሰቲኻ ምዝዋር ኣሎ፣ ካልእ ኣሎ፣ ብግሩፕ ዝሞቱ ኣለዉ። ቅድሚ ሕጂ ሓደጋ ኣብዚ ዘጋጥም ቀጻሊ እዚታት ኩሉ ሰኣን ጥንቃቐ ዘጋጥም ስለ ዝኾነ ነዝን ወዲ ዝን ንምእላይ ተባሂሉ ሓው ደጀን ሕጊ ትራፊክን ሕብረተሰብን ዝብል ሓደ መደብ እንዳቕረበ ኣብ ሰሙን ከቕርበልና ዝተፈላለየ ርእስታት መደብ ሒዝና ኣለና። ብዛዕባ እዚ ከዓ ገለ እንተትብለና። ኦ፣ ጽቡቕ። ከምዚ ካልእ ድበሎ፣ ብዛዕባ ሕግን ትራፊክን ድብል ሓደ መደብ ኣብዛ ሃርሞኒ ሜድያ ክነቕርብ ተዳሊና ኣለና። እሱ ከዓ ብዛዕባ ትራፊክ ዝምልከት ማለት እዩ። ዋላ እቲ ትምህርቲ ብዛዕባ ቲዮሪ ይኹን፣ ከምኡ እውን ናይ ታክሲ ከዘውፅኡ ዝሓስቡ ሰባት፣ ናይ ኣውቶቡስ ወይ ናይ ላስትቤል ወይ ናይ ሞተር ሳይክል፣ ብሓፈሻ ኣብ ናይ ሽወደን ዘሎ ሸርኩት ማለት እዩ። ምክንያቱ ኣነ ከም ደጀን ባስ ን6 ዓመት ዝኸውን ዘዊረ ኣለኹ። ታክሲ እውን ዳርጋ 5 ዓመት ክኸውን። ናይ ላስትቢል ምስ ስሌብ እውን ኣለኒ። እሱ እውን ገለ እዋናት ክኸውን ሰሪሐሉ ነይረ። ኣብዚ ሕጂ ሰዓት ከዓ ከም ትራፊክ ላዳረ ኮይነ ሰርሕ ስለ ዘለኹ፣ ሕጂ ነዚ መደብ ሒዝናዮ ዘለና ብሃርሞኒ ሜድያ፣ ነዚ ሕብረተሰብና በየናይ መንገዲ ክንሕግዞ ንኽእል ካብ ዝብል ዝተበገሰ ስለ ዝኾነ፣ ዝኾነ ሓበሬታ ወይ ሕቶ እንድሕር ኣለኩም ኮይኑ ወይ ዘይበረሃልኩም ብዛዕባ ሽርኩት ዝምልከት፣ ኣብኡ ከተቕርቡ ትኽእል ኢኹም ማለት እዩ። ንኣብነት፣ ከም ኣብነት ከነምፅኦ፣ ብዙሕ ሰብ ኣሎ ማንዋል ክዝውር ዝደሊ፣ ወላ ኣውቶማት ከይተረድኦ ብናይ ሰባት ፅልዋ ጥራሕ ነታ ማንዋል ክፍትና ብዙሕ ግዜታት ዝወስደሉ። ሕጂ ኣብዚ ኢታት እንታይ ክትጥቀም ኣለካ ዝብል ሓደ ካብኡ ኣርእስቲ ከነምፅእ ኢና። ብዛዕባ ቲዮሪ፣ ብዛዕባ ፓርኪን፣ ሕግታት፣ ሽርኩት ከተውፅእ ተኾንካ እንታይ ቅድመ ምድላዋት ክትገብር ኣለካ፣ ሃንድሌጋረ ወይ ፕሪቫት ሃንድሌጋረ ከመይ ገይሩ ክምህሮ ኣለዎ ቅድሚ ናብቲ ትራፊክ ስኩላን ምኻዱ፣ ከምዚ ኢታት ዝብል ኣርእስቲ ከነዳሉ ኢና ማለት እዩ። ምናልባት ካብዚ ብመሬት ዝኽየድ ነገር ዘየውፃእካዮ ሽርኩርት የለን ማለት እዩ። ዝኩሉ ዝበልካዮ ተውፂኻ ወይ ናይ ባሕሪ ወይ ናይ ኣየር እዩ ተሪፉ ዘሎ ማለት እዩ። ተደይትምህር ናብኡ ምኸድካና ነርካ። ኦኬ፣ ኣይ ኣዝዩ ኣገዳሲ እዩ እቲ ኣርእስቲ። ብብዝሒ ሰባት እውን ዝሽገሩሉ ነገር ስለ ዝኾነ፣ ምናልባት እንታይ ክንገብር ክንፍትን ኢና፣ ነቲ ናትካ መደብ እውን ሰሓቢ ክኸውን ኣብ መንጎ፣ ሓደ ክልተ ኣገደስቲ ዝበሃል ሕቶታት ንፍኑ እሞ፣ ነቲ ሕቶታት ዝመለሱ ሰባት ዝኾነ ሽልማት መተባብዒ ንህቦም። ብኡ መዳይ ከዓኒ ካልኦት ምናልባት እግረ መንገድና ንኩሎም ኣብያተ ትምህርቲ ናይ ሸርኩርት ዘለዉ ነዚ መደብ እዚ ኣብ ነዳልወሉ ግዜ ስፖንሰር ክገብሩ ወይ እውን መወዓውዒ ኣብ መንጎ እቲ መደብ ክገብሩ ዝደልዩ ክውከሱና፣ ኣድራሻና ኣብ ታሕቲ ክንፅሕፈልኩም ኢና። ብኡ ክውከሱና እሞ ነዚ መደብ እዚ ንቐጻሊ ክኸይድ ስለ ዝኾነ፣ መስቶም ዝምልከቶም ናይ ቬግ በርከት፣ ትራንስፖርት ስቲረንስ፣ ነቶም ካልኦት እውን ኮንታክት ጌርና፣ እዚ ኣገዳስነቱ እቲ ብመንግስቲ ሽወደን ደረጃ ተሓንፂፁ ዘሎ መደብ ኣሎ። እቲ ናይ ሓደጋ ምቕናስ መደብ፣ ንዕኡ ከመይ ጌርካ ዕውት ይኸውን፣ ነቲ ዘጋጥም ዘሎ ጌጋታት ከመይ ጌርካ ነቲ ሕብረተሰብ ነጊርካ፣ ወላ ሓደ ህይወት ተድሒንካ ብከምዚ ኣስተምህሮ ዓቢ ነገር ስለ ዝኾነ ክንደፍኣሉ ኢና። ሓው ደጀን እውን ነቲ ተበግሶ ወሲድካ፣ ምናልባት ኣብ ቅድሚ ተኸታተልቲ ክንምስክር ነዊሕ ግዜ ነዚ ንምግባር ነዊሕ ግዜ መዚ ዘለና ፃዕቂ ስራሕ ንነዊሕ ግዜ ተኸታቲልካ ናብ ስለ ዘብጻሕካዮ ኣመስግነካ። ነቲ ዕድል ሂብካ እውን እዚ ከም መደብ ከተቕርቦ ምሕሳብካ ማዕረ ክንደይ ተገዳስነትካ ናብቲ ሕብረተሰብ እዩ እሞ፣ ተኸታተልቲ ነዚ ጉዳይ እዚ እንዳረኣኹም ዘለኩም ሕቶታት፣ ዘለኩም ክበርሃልኩም ትደልይዎ ነገራት እውን እቲ መደብ ምስ ተጀመረ ክትፅሕፉልና ትጅምሩ ትኽእሉ ኢኹም። ነቲ ሕቶታትኩም እንዳመለሰ ኣገዳሲ ዝተባህለ ርእስታት ሒዙ ክቐርብ ተስፋ እንዳገበርና፣ ኣብ መጨረሻ ክትብሎ ትደሊ ነገር እንተሎ ክንሰምዕ እሞ፣ ድሕሪኡ ግን ኣብቲ ቀጻሊ መደባት ትገብሮ ነዊሕ ናይ ኢሂን ሚሂን ምብህሃል ፕላትፎርም ምስ ተኸታተልቲ ስለ ዝህሉ፣ ኣብኡ ብዙሕ ትውስኻ። ኣብ መጨረሻ ትብሎ ነገር እንተሎ ደጀን? ጽቡቕ። ታክ፣ ኣብ መወዳእታ ክብሎ ዝደሊ ነገር እንድሕር ኣሎ ኮይኑ፣ እዚ መደብ እዚ ነቲ ሕብረተሰብና ኣብቲ ሸርኩታ ምውፃእ ግዜ ብዙሕ ጸገማት ስለ ዝጽገም ርኢና ኢና ነበግሶ ዘለና እሞ፣ ወላ እቲ ሞያ እውን ኣነ ክወስዶ እንከለኹ ካብ መሰረቱ ነቲ ሕብረተሰብና ህና ከምቲኦም ካልኦት ሕብረተሰባት፣ ካልኦት ዝሕግዝዎም ማለት እዩ። ንሕና ከዓ ነቲ ሕብረተሰብና በቲ ዓቕምና ከመይ ጌርና ንሕግዞ፣ ካብ ምባል ዝተበገሰ ስለ ዝኾነ፣ ንስኻትኩም ከዓ ዝኾነ ሕቶ ክበርሃልኩም ደሊ ወይ ሓገዛት ኣብ ትደልይሉ ከምዚ ዝበሎ ሓውና ካልድ ኣብ ታሕቲ ጸሓፉልና፣ ንሕና ከዓ ካብኡ ተበጊስና ክንምልሰልኩም ክንፍትን ኢና። እሰያ ክብል ዝደሊ። ደጊመ ንተኸታተልቲ እንዳመስገንኩ፣ ነቲ ኣብ ቅድሜና ዘሎ ብሕጂ ተቕርቦ መደብ ብሃንቀውታ ምስኦም ብሓባር እንዳተጸበኹ የቐኒየልና ብለካ ደጊመ። ሰላም ቅንያት። ዘሐጉስ ብስራት ነንበብቲ መጽሓፍ፣ ኣብ ሓቀኛ ዛንታ ዝተመርኮሰት ሓዳስ መጽሓፍ፣ ኣብ ሊብያ እየ ጠኒሰ። ናይታ ኣብ ሊብያ ከቢድ ዓመት ዘጋጠማ መንእሰይ ዊንታ ወልደ ገርግሽን መሳጢ ዛንታኣን ኣብ መጽሓፍ ኣብ ሊብያ እየ ጠኒሰ ቀሪቡ ኣሎ። ኣብ ሊብያ 17 ግዜ ዓመፅ ኣጋጢሙኒ። እቲ ዘሰንብድን ዘስካሕክሕን ዛንታይ ግን ኤውሮጳ ምስ ኣተኹ እዩ ኣጋጢሙ። ማእዚ ጥራይ ዛንታ ናይቲ ካብ ኣዲስ ኣበባ ተመርዒዩ ናብ ኤውሮጳ ብዘእተዋ ጓል ኣንስተይቲ ሕማቕ ዝረኸበ መንእሰይ ሰመረ ሃብተ ስላሴ፣ መሃሪ ዛንትኡን ኣብ መጽሓፍ ኣብ ሊብያ እየ ጠኒሰ ብሰሓቢ ኣገባብን ኣንጠልጣሊ ብዝኾነ ኣጸሓሕፋ ተኸሺኑ እንሆ ተዳልዩ። ይገርመካ እዩ፣ ኣነ ካብ ኣዲስ ኣበባ ተመርዐ ንሽወደን ምስ ኣተኽዋ፣ እታ ጓል ግን ኣብ ኣዲስ ኣበባ ካብ ካልእ ወዲ ጠኒሳ ከም ዝመጸት እያ ነጊራትኒ። ዛንታ ናይታ ጓል 21 ዓመት ሜላት ተኽላይን ድሕሪ ሕልፈታ ዝተረኽበ ኣገራሚ ምስጢርን ኣብ መጽሓፍ ኣብ ሊብያ እየ ጠኒሰ ክትረኽብዎ ኢኹም። በቲ ቅድሚ ሕጂ ተመርዓወኒ እባ፣ ዛንታ ሄለን ካልእ መሃሪ ጽሑፋት ብምቕራብ እንፈልጦ ጸጋብርሃን ጎይትኦም ተደሪሳ፣ ኣብ ሃገረ ሽወደን ተሓቲማ ናብ መላእ ዓለም ተዘርጊሓትልኩም ኣላ። ዝተፈላለየ ኣገራምን መሳጥን ዛንታ ስደት ሒዛ ንቐደም ትብል መጽሓፍ ኣብ ሊብያ እየ ጠኒሰ። ነዛ መጽሓፍ ንምውናን በዚ ዝስዕብ ኣድራሻ ተወከሱ። ኣብ ሓቀኛ ዛንታ ዝተመርኮሰት መጽሓፍ ኣብ ሊብያ እየ ጠኒሰ። ሰላም ክቡራት ተኸታተልቲ፣ ኣብቲ ካልኣይ ኣርእስተይ ተመሊሰኩም ኣለኹ። ኣብ ካልኣይ ኣርእስትና ከኣ ንዛረበሉ ሎሚ ብዛዕባ እዚ ሃገራዊ ምርጫን ብዛዕባ ዞባዊ ምርጫ ዝካየድ ኣብ ሽወደን ኮይኑ፣ ሓደ ናይ መጽናዕቲ ትካል ደልሚ ዝበሃል፣ እዚ ከኣ ዴሊጌሽን ናይ ሚግሬሽን ማለት እዩ፣ ብመንግስቲ ዝተመስረተ ኮይኑ፣ ዝሃቦ መጽናዕቲ ኣብ ዝሓለፈ 2018 ዝነበረ ሃገራዊ ምርጫ ዝነበረ ኣገባብ መጽናዕቲ ናይቲ መጽናዕቲ ሳማሪ ክገልጽ ከሎ፣ ኣዝዮም ኣገደስቲ ኮይኖም ዝረኸብናዮም ሓበሬታታት ስለ ዘለዉ፣ ሰባት ሱታፌ ኣብቲ ዝካየድ ምርጫታት መን ስለምንታይ ይሳተፍ ኣይሳተፍን፣ እቲ መጽናዕቲ ብዝርዝር ኣምጽኡ ኣብቲ ስታስቲክስ ኣለዎ ክንሪኦ ኢና። ግን ካብቲ ዝበጽሕዎ ኮንክሉዥንስ ሓደ እንታይ እዩ? ብብዝሒ ኣብ ድምጺ ምሃብ ዝኣትዉ ወጻእተኛታት እቶም ስደተኛታት ኮይኖም ዝመጹ እሳቶም ምዃኑ፣ እዚ ኸኣ ርዱእ እዩ። ካብ ሃገሮም ብዝተፈላለየ ፖለቲካዊ ሽግር ምኽንያት ዝወጹ ሰባት መጺኦም ኣብቲ እታ ሃገር ዘሎ ፖለቲካዊ ሱታፈ ምስ ዝኣትዉ ድምጺ ክህቡን ድምጽና ተዓሚጽና ተወጺዕና ኢሎም ዝመጹ ስለ ዝኾነ፣ እቲ ቁጽሪ ብኡ ክኸውን ይኽእል ኣዝዩ ዝለዓለ ምዃኑ፣ ድሕሪኡ ዝመጽእ ከኣኒ እቶም ብፋሚሊ ምጥርናፍ ዝመጹ ስድራ ቤታት እሳቶም ዝወሓደ ሱታፌ ኣብ ምርጫታት ከም ዘለዎም፣ እዚ ኸኣ ብዝተፈላለየ ምኽንያታት ክህልዎ ክእል እዩ። ርዱእ ዝኾነ ምኽንያታት ሓደሽቲ እዮም። እቶም ኣብዚ ዝጸንሕዎም ስድራ ኢንተግሬት ዘይገበሩ ክኾኑ ይኽእሉ እዮም። ኣብዚ ምስ መጹ ስጋዕቲ ሕጊ ዝፈልጡ፣ እቲ ኣገባብ ዝፈልጡ ምርጫታት ክሓልፎም ይኽእል እዩ። እንደገና እቶም ዝወሓደ ዝሳተፉ ኸኣ እቶም ብስራሕ ዝመጹ፣ ናይ ስራሕ ኢሚግራንትስ ኮይኖም ዝመጹ እዩ። ናይ ስራሕ ዝመጹ ሰባት ገሊኦም ወዲእና ክንምለስ ኢና ኢሎም ዝሓስቡ ክኾኑ ይኽእሉ እዮም። ገሊኦም ከኣ ፐርማነንት ናይ ዘይምርካብ ተኽእሎ ኣሎ ካብ ምባል ክኸውን ይኽእል እዩ። እቲ ምኽንያታት ብዘየገድስ ግን ኣብቲ ዝተኻየደ መጽናዕቲ እቶም ዝበዝሐ ዝሳተፉ ወጻእተኛታት ምዃኖም፣ እቶም ድሒሮም ዘለዉ ብፋሚሊ ምጥርናፍ ዝመጹ፣ እቶም ዝወሓደ ዝሳተፉ ከኣ እቶም ብስራሕ ዝመጹ ሰባት ምዃኖም ገሊጹ ኣሎ። ኣብዚ ከኣ እቲ ካልእ ፍልይ ዝበለ ዘርእዮ፣ ደቂ ኣንስትዮ ሽወደን ዜግነት ዝወሰዳ ልዕሊ ደቂ ተባዕትዮ ከም ዘድምጻ፣ እዚኦም ከኣኒ እቶም ዜግነት ዝወሰዱ ኮይኖም ኩሎም ደቂ ተባዕትዮን ደቂ ኣንስትዮን፣ እተን ደቂ ኣንስትዮ ዝያዳ ከም ዘድምጻ እዚ መጽናዕቲ እዚ በጺሕዎ ኣሎ። ካልእ እቲ ናይ ምድማጽ ተንደንሲ፣ ከድምጽ ናይ ምድላይ ነገር፣ እቲ ዘለካ ዓይነት ፍቓድ ብዘየገድስ ምስ ግዜ እንዳወሰኸ ከም ዝኸይድ፣ ኣብ መጨረሻ ከኣኒ ካብቲ ዝገርም፣ ካብቶም ኣብ ምርጫ ዝሳተፉ 10 ዝበዝሑ ሬፊጂስ ግሩፕ እቲ ዝበዝሐ ዝሳተፍ ናይ ሶማላውያን ምዃኖም እዚ መጽናዕቲ በጺሕዎ ኣሎ። እቲ ስታስቲክስ ብዝርዝር ንምርኣይ ክጥዕም ምእንቲ ኣብቲ ስታስቲክስ ኣቲና ቁሩብ ገለ ክንብል ኢና። እሱ ኸኣ እንታይ እዩ? እቲ ዝሳተፍ ዘሎ ሰብ ምናልባት ገለገሊኡ ንምስታፍ ዓቕሚ ኣፍልጦ ገለ ዘይሃለዎ ክኸውን ይኽእል እዩ። ግን ኣብቲ ስታስቲክስ ክረኣይ ከሎ፣ ፍልይ ዝበለ ቁጽሪ እቲ ንዓና የገድሰና እዩ ንብሎ እቲ ሱታፌ ናይ ተሳተፍቲ ናይዚ ምርጫ ብፍላይ ከኣኒ በብሃገር ኣብ ዝተሰርዓሉ ግዜ፣ ኤርትራውያን ደቂ ተባዕትዮ 55 ፐርሰንት ከም ዝሳተፉን ደቂ ኣንስትዮ ከኣ 54 ፐርሰንት፣ which means ደቂ ኣንስትዮ ብ2 ፐርሰንት ዝያዳ፣ ኖ፣ ደቂ ተባዕትዮ ብ1 ፐርሰንት ዝያዳ ከም ዝሳተፉን ደቂ ኣንስትዮ 54.9 ፐርሰንት፣ ደቂ ተባዕትዮ ከኣ 55.2 ፐርሰንት ከም ዝሳተፉ እዚ ስታስቲክስ ኣውጺእዎ ኣሎ። እዚ ከምዚ ኢሉ ከሎ ኢትዮጵያውያን ግን 66.1 ደቂ ተባዕትዮ ከም ዝሳተፉ፣ 66.5 ከኣ ደቂ ኣንስትዮ ከም ዝሳተፋ ተገሊጹ ኣሎ። ስለዚ እዚ ሱታፌ ቁጽሪ እዚ ኣብቲ ትነብሮ ዘለኻ ሃገር ነቲ ዘሎ መዓልታዊ መነባብሮኻ ዝጸሉ ውሳኔታት ኣካሉ ከይኮንካ ትኸይድ ኣለኻ ማለት እዩ። እዚ ብመንጽር ሶማላውያን እንተርኢናዮ 70 ሚእታዊት ደቂ ተባዕትዮ፣ ደቂ ኣንስትዮ ግን 78 ሚእታዊት ኣድሚጸን። እዚ ቁጽሪ እዚ ኣዝዩ ልዑል እዩ። 78 ሚእታዊት ከድምጽ ማለት ኣዝዩ ብዙሕ እዩ። ብሃገር ደረጃ ኣብ ዝግበር ምርጫታት እውን እቲ ሱታፌ ብኽንድኡ ቁጽሪ ከም ዘይዓቢ ኣብዚ ትሒቱ ዘሎ ስታትስቲክስ ክንሪኦ ኢና። ኣብ ደገ ዝተወለዱን ሽወደናውያን ናይ ምድማጽ ሓፈሻዊ ክሪኦ ከሎ ሽወደናውያን 73.3 ደረጃ ከድምጹ ከለዉ 38.6 ከዓኒ ወጻእተኛታት ኣድሚጾም ኣብቲ ሓፈሻዊ ድምጺ ክድመር ከሎ። እዚ ግን በብሃገሩ ክዝርዘር ከሎ ኤርትራውያን 48% ከድምጹ ከለዉ 75% ከኣ ሽወደናውያን ኣድሚጾም በቲ ሬት ማለት እዩ። ኢትዮጵያውያን 47.5፣ እቶም ሽወደናውያን ከኣ 73.4። እዚ እንዳበለ ሶማላውያን 64.6፣ እቶም ሽወደናውያን ከኣ 80.5። ሕጂ ሓፈሻዊ እዚ መጽናዕቲ እንታይ እዩ በጺሑ? ኣብዚ ዝካየድ ዘሎ ናይ ምርጫ ግዜ ሱታፌ ናይ ሰባት ከምቲ ዝድለ ዓቢ ስለ ዘይኮነ ከምኡ ንኽኸውን እቲ መብርሂ ብዛዕባ እዚ ከኣኒ ዳብል ስራሕ ከይከውን መሊስና ንኸይንደግሞ ምእንቲ ብጾትና ካብ ሽወደን ሬድዮ ክፍሊ ትግርኛ ዮሃንስ ተስፋማርያም ዘዳለዎ ሓፈሻዊ ነቲ ምርጫ ዝምልከት ሓበሬታ ብትግርኛ ስለ ዘሎ እሱ ክትከታተሉ። እዚ ቁጽሪ እዚ ግን ክንቅይሮ ሓደ ካብቲ ዕላማና ኣብዚ ንነብሮ ዘለና ሃገር ንዘሎ መዓልታዊ ህይወትና ዝትንክፍ ፖለቲካ ነቶም ክንመርጾም ንኽእል ብዙሓት ተሳተፍቲ ኣብዚ ዝኣተዉ ኣለዉ። ብፍላይ ቋንቋና ዝኽእሉ፣ ሕብረተሰብና ዝፈልጡ በብቦትኡ ናብ ምርጫ ዝኣተዉ ኣለዉ። ኣብዚ መንገዲ ኣብ ትዛወርሉ ግዜ ብትርእይዎ ናብዛ ኦፊሰይ እንዳመጻኹ ሎማዓንቲ ጳውሎስ ኣብርሃ ዝበሃል ኣብዚ ኦፊስና ዘለዎ ከባቢ ሱንድበሪ ዝምረጽ ከም ዘሎ ናይ ክርስትያን ዲሞክራተርና ርእየ። ከምኡ እውን ዑስማን ዝሓለፈ መጺኡ ኣብ ውድድር ኣትዩ ከም ዘሎ ኣብዚ ኢንተርቪው ገሊጹ ነይሩ። ንብምልኦም ነቶም ኣብ ምርጫ ኣትዮም ዘለዉ ነቲ ናትና ድልየታት እውን ንቕድሚት ክደፍኡ ይኽእሉ እዮም ንብሎም። ጽቡቕ ዕድል እንዳተተምነና ክቡራት ተኸታተልቲ ብቋንቋ ትግርኛ ብዛዕባ እዚ መብርሂ እዚ ብዛዕባ ናይዚ ምርጫ ብጻይና ዮሃንስ ተስፋማርያም ካብ ሽወደን ሬድዮ ዝሃቦ መብርሂ ክትከታተሉን ንዓኹም ገድፈኩም። ኣብ ቀጻሊ ካልእ ተመሳሳሊ ርእይቶ መደብ ሒዘ ስጋዕ ዝመጽእ ሰላም ቅንያት። ሰላም፣ ዮሃንስ ዘርኡ እየ ካብ ራድዮ ሽወደን። ሎሚ ብዛዕባ ምምሕዳራዊ ምርጫ 2022 ክትፈልጥዎ ዝግብኣኩም ክሕብር እየ። ኣብ መስከረም 11 ኣብ ሽወደን ምርጫ ክካየድ እዩ። ኣብ ሽወደን ሰለስተ ዓይነት ምርጫታት ይካየዱ። ባይቶኣዊ ምርጫ ኣብ መላእ ሽወደን፣ ዞባዊ ምርጫ ነተን 21 ዞባታት ይምልከት፣ ምምሕዳራዊ ምርጫ ነተን 290 ምምሕዳራት ይምልከት። ክመርጽ መሰል ዘለዎ ግን መን እዩ? ኣብ ሃገራዊ ምርጫ ክትሳተፉ ሽወደናዊ ዜግነት ዘለኩምን 18 ዓመት ዝመልኣኩምን ክትኮኑ ኣለኩም። ኣብ ምምሕዳራውን ዞባውን ምርጫ ክተድምጹ ግን ሽወደናዊ ዜግነት ክህልወኩም ኣየድልን። ነዞም ቅጥዕታት ክተማልኡ ትኽእሉ እንተኾይንኩም ኣብ ምምሕዳራውን ዞባውን ምርጫ ክተድምጹ ትኽእሉ። ዜግነት ናይ ሕብረት ኤውሮጳን ኖርወይን ኣይስላንድን እንተሃልዩኩም። ናይ ካልእ ሃገር ዜግነት እንተሃልዩኩም ግን ኣብ ናይ ሽወደን ክብሪ መዝገብ ካብ ትምዝገቡ ኣብቲ ምርጫ ዝካየደሉ መዓልቲ 3 ዓመታት ዝገበርኩም ክትኮኑ ይግባእ። ምምሕዳር ኣበየኖት ጉዳያት ይውስን? ትምህርቲ፣ መዋዕል ህጻናት፣ መእለይ ኣረጋውያን፣ ማሕበራዊ ኣገልግሎት፣ ኣብያተ ንባብ፣ ምህናጽ ኣባይቲ፣ ከምኡ እውን ጽርየት ይውስን። ምምሕዳር መፍትሒ ክረኽበሎም ዝፍትን ኣርእስታት ኣየኖት እዮም? ካብ ኣታዊ ዝቑረጽ ግብሪ ክውስኽ ዶ ክጎድል ይግብኦ? ትካላት መእለይ ዓበይቲ ብብሕታውያን ትካላት ይወነኑ ዶ? ኣብ መዋእለ ህጻናት ኣብ ሓደ ክፍሊ ዝወሓደ ቁጽሪ ተምሃሮ ክህልው ዶ ይሓይሽ? ሓድሽ ኣዳራሽ ስፖርት ይተሃነጽ ዶ ወይስ ኣይፋል? ከምኡ እውን ሓደ ምምሕዳር ብርክት ዝበሉ ትካላት ንግዲ ናብቲ ምምሕዳር ክሰሓቡ እንታይ ክገብር ኣለዎ? ከምቲ ኣቐዲመ ዝሓበርኩኹም 11 መስከረም ኣብ ሽወደን ምምሕዳራውን ዞባውን ምርጫ ክካየድ እዩ። ነዚ ምርጫ ዝምልከት ዜናን ሓበሬታን ኣብ ራድዮ ሽወደን መርበብ ሓበሬታ ብምኻድ ክትከታተሉ ትኽእሉ።